በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ካብ እግዚአብሔር ከም ናይ ገዛ ርእስና አእምሮ ከምኡውን ካብ ጸላኢ ግዝኣት መንፈስ ቅዱስ ዝሓዘ ሰብ ተመልእኽቲ ካበይ ከም ዝመጸን ትርጉሙ እንታይ ምዃኑ ምፍላጥ ኣይሳኖን። እንተኾነ ግን ንምፍላይ ንገለ ኣካይዳታት ክንርኢ ኢና። ስለዚ በዛ ቪድዮ እትፈልጥዎ ሰብ ብሕልሚ ክትርኢ ከለኹም ክትገብርዎም ዝግባአኩም ምኽንያታት እንታይ ምዃኑ ብሕፅር ዝበለ ክንርኢ ኢና። ስለዚ ኣዝዩ ዓብዪ ነገር ዝሓዘ ስለ ዝኾነ ምናልባት እውን ህይወት ናይቲ ሰብ ክሳብ ምድሓን ስለ ዝበፅሕ ክሳብ መወዳእታ ተኸታተሉ። እቲ ቀዳማይ ምኽንያት ምስ እንርኢ ምእንትኦም ክትጽልዮም ምስ እትምረፁ እዩ። ሓደ ሰብ ብሕልሚ ውሽጢ ክትርእዩ ከለኹም ጸሎት ከም ዘድልዮም እቲ ትኽክለኛ ሰዓት ሕጂ ምዃኑ ምልክት እናተዋህበኩም እዩ። ሕልሚ መንፈስ ቅዱስ ምሳና ዝረኽበሉ ሓደ መንገዲ እዩ። ሓደ ግዜ እግዚአብሔር ንገለ ሰባት ምእንቲኦም ክንጽል ኣብ ልብና ይቐምጦም እዩ። እቲ ሕልሚ ምሉእ ብምሉእ እኳ እንተዘይተረዳእኩም ብዛዕባ እቲ ዝረኣኽምዎ ሰብ ብቐጥታ ምጽላይ ዓቢ ጥበብ እዩ። እቲ ብሕልሚ ኣብ ህይወትኩም ዘሎ ጉዳይ ማለት መንፈሳዊ ብስምዒታዊ ወይ ኣካላዊ ኩነታት ግለጽ እዩ። ቀዳማይ ጢሞቴዎስ ምዕራፍ 2 ካብ 1 ክሳብ 2 ከምዚ ይብል፣ እምበኣር ከስ ቅድሚ ኩሉ ምእንቲ ኩሉ ሰብ ምእንቲ ነገሥታትን ምእንቲ ኩሎም መኳንንትን ልማኖንን ጸሎትን ምህለላን ምስጋናን ክግበር እምዕድ ኣለኹ ይብል። እቲ ዝረኣኽምዎ ሰብ እኳ እንተዘይነገረኩም ኣብ ኣሸጋሪ ጸገም ይሓልፍ ይህሉ ይኸውን፣ ወይ ከዓ ጸሎትኩም ዝጠልብ ብድሆታት ገጢምዎ ቦይኑ ይቃለስ ይህሉ ይኸውን። እግዚአብሔር ነዚ ክገልጽ ከሎ ናይ ጸሎት ሓላፍነት ወሲድና ክንጽልየሎም ኣጽኒዑ የምዕደና ኣሎ። ኣብ መንፈሳዊ ይኹነ ስምዒታዊ ኩነታት ማእኸል ኮይኖም ደገፍኩም ዝጠልብ ናይ እግዚአብሔር መንፈስ እዩ። ከምዚ ዓይነት ሕልሚ ክትነቕሑ ከለኹም ንዝስምዓኩም ስምዒት ትኹረት ሃቡ። ብዙሕ ግዜ ናይ ህፁፅነት ስምዒት ይሕወሶ እዩ። ጥንሕ ኢለ ኣይትበሉ፣ ስለ ድሕነቶም ጸልዩ፣ መንፈስ ቅዱስ ክመርሖም ድማ ለምኑ። ተኻልኣይ እውን ዘይተፈትወ ስምዒታት ኣብ መንጎኹም ምስ ዝህሉ እዩ። ንሓደ ሰብ ብሕልሚ ክትርእይዎ ከለኹም ኣብ መንጎኻን ኣብ መንጎ እቲ ሰብን ዘይተፈትወ ስምዒታት ወይ ዘይተወደአ ጉዳይ ከም ዘሎ ይመልክት። ምስቲ ሰብ ዘለኩም ዝምድና ብቐጥታ ምፍታሽ ጀምሩ። ዘይተፈትሐ ግጭት፣ ዝተሓብአ ስምዒት ወይ እውን ፍቕርን ናፍቖትን ክኸውን ይኽእል እዩ። ሕልምታት ነቲ ዝተሓብአ ናይ ልብና ክፍሊ ክገልጹ ይኽእሉ እዮም። መጽሓፍ ቅዱስ ኣብ ዝምድነታትና ስለ ዘድሊ ፈውስን ዕርቅን ተዛሪቡ እዩ። ኣብ ወንጌል ማቴዎስ ምዕራፍ 5 ቁጥሪ 23 ክሳብ 24 ከምዚ ይብል፣ እምበኣር መባእኻ ኣብ መሰዊኢ እንተኣቕረብካ ኣብኡ ድማ ኣብ ሓውኻ ገለ ከም ዝሓስከ እንተዘከርካ መባእኻ ኣብ ቅድሚ መሰዊኢ ሓዲግካ ኺድ፣ ቅድም ምስ ሓውኻ ተዓረቕ፣ ድሓር መጺእኻ መባእኻ ኣቕርብ ዝብል ትእዛዝ ተቐሚጡልና ኣሎ። ኣብ መንጎኻን ኣብቲ ሰብን ግጭት እንተዘይነይሩ እቲ ሕልሚ ካብ እግዚአብሔር ዕርቂ ንምውራድ ከምኡውን ነቲ ሰብ ዘለካ ስምዒት ክትምርምር እግዚአብሔር ይሓተካ ይህሉ ይኸውን። እዞም ሕልምታት እዚኣቶም ክትተዓረቑ፣ ቆስልታት ክትፍውሱ፣ ከምኡውን ናይ እግዚአብሔር ሰላም ክትደልዩ ይጋብዙኹም እዮም። ምስቲ ሰብ ዘለኩም ዝምድና ንምስትኽኻል ነዚ ዕድል ተጠቀምሉ። ንዝኾነ ዘይተደልየ ስምዒታት ንምፍታሕ ጥበብን መምርሕን ንምርካብን ንጸልዩ። እግዚአብሔር ኢድ ፈውስን ይቕሬታኡን ክዝርግሕ በቲ ሕልሚ ዝረኣኽምዎ ሰብ ናይ ጸሎት ስጉምቲ ጀምሩ። ጊዜኡ ሕጂ ምዃኑ የፍልጠኩም ኣሎ። እቲ ሳልሳይ ምስ እንርኢ እውን ህፁፅ ናይ እግዚአብሔር መልእኽቲ ምስ ዝህሉ እዩ። ገለ ሕልምታት ከም ትንቢታዊ መጠንቀቕታታት ወይ ድማ መምርሒ ኮይኖም የገልግሉ። ብሕልሚ ውሽጢ ብዛዕባ ዝረኣኽምዎ ሰብ እግዚአብሔር ከም መልእኽተኛ ገይሩ ክልእኾ ይኽእል እዩ። ዝገርም ነገር በቲ ሕልሚ ዝረኣኽምዎ ሰብ ናይ መንፈሳዊ ሓቂ ወይ እግዚአብሔር ክትመሃርዎ ናብ ዝደሊ ትምህርቲ ንዓኻትኩም ንባዕልኹም ይጥቁመኩም ይህሉ ይኸውን እዩ። ሸለል ናብ ዝበልኩምዎ ነገር ናብ ሓደ ናይ እምነት ክፍተት ክትምለሰሉ መምርሒ ክኸውን ይኽእል። ከምዚ ዓይነት ሕልሚ ምስ ዘጋጥመኩም ርእስኹም ሕተቱ፣ እግዚአብሔር በዚ ሰብ ኣቢሉ ክነግረኒ ዝደልዮ ነገር እንታይ እዩ? ናይ ንስሓ ጻውዒት ድዩ ወይስ ኣብ ህይወትኩም ዝኾነ ነገር ንምልዋጥ እዩ? ነዚ ብትኹረት ተኸታተሉ። እግዚአብሔር ዝዛረበሉ መንገዲ ረቂቕ እዩ። ሓደ ግዜ እዞም ሕልምታት ብሰባት ጥራይ ዘይኮነስ ብኻልኦት ነገራት ተመሳሲሎም ይመፁ እዮም። ንኣብነት ዮሴፍ ምስ እንርኢ ብዛዕባ መጻኢ ዕድሉ ሕልሚ ርእዩ ነይሩ እዩ።
ዝተመሰሉ ድማ ብንእዶታት ማለት እኽሊ ዘፍጥረት ምዕራፍ 37 ይመልከቱ። ፈርዖን እውን ብሕልሚ ብዛዕባ ዝመጽእ ናይ 7 ዓመት ጥሜት ርእዩ እዩ። ዝተመሰለሉ ድማ ብላማትን ሰዊትን ነይሩ። ዘፍጥረት ምዕራፍ 41 ኣብ መጽሓፍ ቅዱስ ውሽጢ ኣምላኽ ኣቐዲሙ ስለ ዝመጹ ሓደጋታት ንምጥንቃቕ ስጉምቲ ኣብ ዝጀመረሉ ግዜ ኣመራርሓ ወይ ናይ መጻኢ ኩነታት ንምግላጽ ብዙሕ ግዜ ብሕልሚ ምዝራቡ የረጋግጸልና እዩ። ኣምላኽሲ ሓደ ግዜ ወይስ 2 ግዜ ይዛረብ? ሰብ ግና ኣየስተውዕሎን። ብሕልሚ ብራእይ ለይቲ ድቃት ንሰባት ምስ ወደቖም ኣብኡ በጥ ኢሎም ከለዉ ይብል መጽሓፈ ኢዮብ ምዕራፍ 33 ካብ 14-15። እቲ ሕልሚ ግልጽ ዝኾነ መጠንቅቕታታት እንተሒዙ ብቁም ነገር ውሰድዎ። ጸሊሉ ድማ ናይ ሕልሙ ስምዒታትን ኩነታትን ኣብ ግምት ተእትዉ። ሕልምታት ብዙሕ ግዜ ሓያል ስምዒት ይፈጥሩ እዮም። ሰላምን ደስታን እንተተሰሚዕኩም እቲ ሕልሚ ጽቡቕ መልእኽቲ ወይ ዕድል ዝሓዘ ክኸውን ይኽእል። ሓዘን ወይ ጸጸት እንተተሰሚዕኩም ግን ነቲ ሰብ ንምርካብ ወይ ዝሓለፈ ልምድታት ንምስኻስ ዝወሃበ ዕድል ክኸውን ይኽእል። ፍርሓት እንተተሰሚዕኩም ናይ ጸላኢ መጥቃዕቲ ክኸውን ስለ ዝኽእል ንቑሑ። ኩሉ ሕልሚ ካብ እግዚኣብሔር ዝመጸ ቀጥታዊ መልእኽቲ ኣይኮነን። ገለ ሕልምታት ብኣሉታዊ ኩነታትና ብስምዒትና ወይ ካብ ጸላኢ ጽልዋ ክመጽእ ይኽእል። እቲ ዋና ነገር መልእኽቱ ምስ ቃል እግዚኣብሔር ምስምማዑ ምርግጋጽ እዩ። ሕልምኹም ምስ መጽሓፍ ቅዱሳዊ መምርሒ ዝጋጭ እንተኾይኑ ካብ እግዚኣብሔር ኣይኮነን። እቲ ዝረኣኽምዎ ሕልሚ ጎሎ ኮይኑ እንተተሰሚዕኩም መንፈስ ቅዱስን መንፈሳውያን ኣማኸርትን ንሕተቱ። ኣብ መወዳእታ እትፈልጥዎ ሰብ ብሕልሚ ምርኣይ ብዙሕ ነገራት ከመልክት ይኽእል እዩ። ነገር ግን ዋና ነገር ናይ እግዚኣብሔር ልቢ ምሕታት ምስ መጽሓፍ ቅዱስ ምምዛንን ብጸሎት ምላሽ መሃብን እዩ። እግዚኣብሔር ንቑሓትን ኣስተውዓልትን ክገብረና ጥበቡን ምስትውዓልን ክዕድለና ናቱ ቅዱስ ፈቓድ ይኹን። ወስብሃት ለእግዚአብሔር።